ميامسيخم قدما منستر إثيوبيا أبي أحمد أبز حلفة 3 معالتات استولع هوكت أبتهاجر كوينات حد نمصحتار تفتنا خمس نبره انتقونا جن كم زبرعاني أفريط الله دكتور أبي مثل علوت وتهدراون سيفيلاون سبسلطان أبزك يدو أخيبا توم نتي هوكت زلع علو تتحيزوم يوم مسجانا نحيل تاي للهم بتي دحرق انصلا هبوب دمصاوي هاچالو هندس استولع هوكت 87 سباتكم وتخلو 4 كابهم آبالات تتايهم كم حبرتا منغستي بغال وغن أب إثيوبيا وتهدراون بوليتيكاون وسانتات كحلف زغل بقدماي منستر زمرح كوميتي قويمو يسرحالو خمزلو بيت صحفات قدماي منستر إثيوبيا أفريطوم حلفي برس بيت صحفات قدماي منستراتو نغسو طلاهو ندمص أمريكا خمس حبرو اب حجن دحر سلامن مرغغان زهاجر زهوخ نهلونا إثيوبيا بحدغا زوتو دحنت حزبي اب سقات زودقن هاجر نمفراس سرحن زغون يخون اكال بتعغستي مصوار كمزي هلو اب وسانه تبصحلو يللهم بخال وغن بورد برودكاستين ايجنسي إثيوبيا عليتاوي غونسي يتخاطق اللوان زبلن ناي تقومت ميدياتات ناي مطنقطا دبدابه ليخلن دايركتور بورد فنوه اتو ጌታቸው ድንቁ كم تግራይ ميديا هاوس دمص ويانن زبولو ميدياتات زرعوي غونسي زعدمن نتا هاجر ناب هوكت زእቱን ስራሓት ካብ مسرح كقطبو አጠንቀውሎም ናብተን ትካላት ሚዲያ ናይ መጠንቀታ ደብዳቤ ከም ዝተላከውን አፍሊጥሎም በኻል ወገን ኣብ ልዕሊ OMN አስራት ሬድዮን በዓቃብ ሕጊ ዝተወስደ ስጉምቲ ከም ዘለውን አቶ ጌታቸው አፍሊጥሎም ሕጂዝ መጻና ዜና ከም ዝሕብሮ ድማ በአቶ ጃዋር መሐመድ ዝምራሕ ዝነበረ OMN ማለት ኦሮሞ ሚዲያ ኔትወርክ ኣብ አዲስ አበባ ዝርከብ መደበሩ ከም ዝተዓፀወን ፖሊስ ኣብ ኣፍ ደገ ክሕልዎ ከም ዝረኣዩን ምንጭታትና ንቪኦኤ ሓቢሮም ኣለው ኣገልግሎት ኢንተርኔት ኣብ ምልእቲ ተሃገር ካብ ሶሉስ ጀሚሩ ምስተዓፅወ እዩ ኣብ ምብራቃዊ ኦሮሚያ ድማ ሓይልታት ጸጥታ ብርክት ዝበሉ መንእሰያት ይኣስሩ ከም ዘለው ነበርቲ ዝተፈላለያ ከተማታት ንቪኦኤ ይሕብሩለው ነበርቲ ከተማታት ድሬዳዋ ሃራማያን ጨሮን ድማ حالتات ጸጥታን መንቀሳቀሳት ነበርቲ ይድርቱ ከም ዘለው ተሓቢሩሎም ድሕርቲ ሞት ዘስዓበ ተቃውሞታት ብዝተኣሳሰር ዜና ንዝኽርቲ ኢትዮጵያዊ ደራፋይ ኣብ ብርክት ዝበላ ከተማታት ናይ ሽምዓ መብራህቲ ቀፂሎም ኣብዚ ኣብ ዩናይትድ ስቴትስ ኣብ ካናዳ ዓባይ ብሪጣንያን ስዊድንን ኔዘርላንድስን ተጠቃሳይ ክኾን ከሎ ኣብታ ብብዝሒ ተወላዲ ኦሮሞ ዝነብሩላ ግዝኣት ሚነሶታ ግን ዝዓበየ ምንባሩ ተፈሊጡሎ ናይታ ግዝኣት ኣመሓዳሪ ከንቲባታት ዝርከብዎም ሓዘኖምን ሓድነቶምን ገሊፆም ኣለው ከም ሓበሬታ ኣባል ክፍሊ ኦሮምኛ ትዕግስቲ ገመ ምስ ኮቪድ-19 ብዝተኣሳሰር ዜና ድማ ኣብ ዝሓለፈ መዓልታት ኣብ ኢትዮጵያ ብዝተፈጥረ ኩነታት መርመራታት ኮሮና ቫይረስ ብፍርቂ ምግዳሉ ሚኒስትሪ ጥዕና ኣፍሊጡ ኣብ ዝሓለፈ 24 ሰዓታት 5 ሰባት በቲ ሕማም ከም ዝሞቱ እውን ጠቂሱሎም ናብ ኒውዮርክ እንተተመሊስና ኣብ ኢትዮጵያ ብዛዕባ ዘሎ ምዕባለታት ዝተሓተተ ወሃቢ ቃል ዋና ጸሓፊ ሕብራት ሃገራት እቲ ዋና ጸሓፊ ድሕሪ ቅትለት ፍሉጥ ደራፋይ ሃጫሉ ሁንደሳ ንዘሎ ምዕባለታት ብቐረባ ይከታተሎ ከም ዘሎ ብምሕባር ንስድራ ቤት ሃጫሉን በቲ ጎንፂ ኣዝማዶምን ዝተጎድእዎምን ጽንዓት ይሃብኩም ምባሉ ገሊጹሎም መንግስቲ ኢትዮጵያ ነቶም ገበርቲ ገበን ብቁልጡፍ ናብ ፈትሒ ከቕርቦም ንዝወስዶ ዘሎ ስጉምቲውን ዋና ጸሓፊ አንቶኒዮ ጉተረስ ብሓጎስ ከም ዝተቐበሎ ወሃቢ ቃል ስቴፈን ጁራሪክ ኣፍሊጡሎም ኩሎም ዝምልከቶም ወገናት ተሃገሩን ክሃድኡን ውጥረት ካብ ዘተባብዕ ተግባራት ክቁጠቡን አንቶኒዮ ጉተረስ ጸዊዑሎም እዚ ድምፂ ኣሜሪካ እዩ ኣብ ዩናይትድ ስቴትስ ኮሮና ቫይረስ ብናህሪ ጋፋ ሓብዝሃለወሉ እዋን ኣሜሪካውያን ነቲ ለበዳ ንምዕጋት ናይ ኣፍን ኣፍንጫን መሸፈኒ ማለት ማስክ ክገብሩ በአባላት ዲሞክራቲክ ፓርቲ ክቀርብ ዝጸንሐ ጻውዒት ላዕለዎት ሰበስልጣን ሪፓብሊካውያን ፓርቲ እውን ብመጠኑ ይጽበርዎ ኣለው ታጺ ዊዳ ክሶዋራ ዝለኣኸቶ ጸብጻብ ገብረ መድህን ከቕርቦ እዩ ናይ ዩናይትድ ስቴትስ ፕሬዚዳንት ንነዊሕ ግዜ ማስክ ንዘይምሽፋን ክከላኸሉ ድሕሪ ምጽናዕ ሕዚ ኣብ ገሊኦም ኩነታት ክገብር እየ ኢሎም ኣለው ትማል ሐሙስ ነቲ ቫይረስ ንምቁፅጻር ንጻዕርታት ኣመሓደርቲ ክፍለ ግዝኣታትን ከባቢያዊ ሰበስልጣንን ደጊፎም ኣለው ምሽፋን ምፍንታት መመርማርን ውልቃዊ ጽሬትን ይሓውስ እዩ ኢልኩም ተሓጸቡ ኢሎም ትራምፕ ማስክ ናይ ምሽፋን ኣስገዳድ ትእዛዝ ኣይኣውጁ እምበር ድምፀቶም ቁሩብ ዝተቐየረ ይመስል
ዩናይትድ ስቴትስ በቅድሚት ማረቡዕ ልዕሊ 52,000 ሓደሽቲ ብኮሮና ቫይረስ ዝተተሓዙ መዝጊባላ ኣብ ሓደ መዓልቲ ክንድዚ ክትምዝግብ እዚ ናይ መጀመርያ እዩ ኣብ ሰኔት ላዕለዋይ ሪፓብሊካዊ መራሒ ሚች ማኮነል እቲ ቀንዲ ትገብሮ ሓደ ኣገዳሲ ነገር ንባዕልኻ ምክልኻል ጥራሕ ከይኮነስ ክታበት ክሳብ ዝርከብ ንኻልኦት እውን ምክልኻል እዩ ነዝን ምግባር ድማ ማስክ ተኸደኑ ብዙሕ ሕልኽልኽ ዝበለ ይኮነን ኢሎም ኣለው ማስክ ኣብ ካልኦት ሃገራት ጉዳይ ጥዕና ክኸውን ከሎ ኣብዚ ኣብ ዩናይትድ ስቴትስ ግን ፖለቲካዊ ዛዕባ እዩ ፒው ዝተባሃለ ማእኸል ምርምር ኣብ ቀረባ ኣብ ዘካየዶ መጽናዕቲ 75% ኣባላት ዴሞክራቲክ ፓርቲ ማስክ ክሽፈኑ ከለው ኣባላት ዴሞክራሲያዊ ፓርቲ ድማ 53% ይሽፈኑ ፕሬዝዳንታዊ ሕጽይ ዴሞክራሲያዊ ፓርቲ ጆ ባይደን ነቲ ምክፍፋል ተሓታቲ ፕሬዝዳንት ትራምፕ እዮም ክብሉ ይኸስዎም ከምዚ ድማ በሉ እቲ ፕሬዝዳንት ኣንፈት ኣይህብን ዘሎ የግዳስ ነንሕድሕድና የባእሰና እዩ ዘሎ ከምዚ ክንቅጽል ኣይንኽእልን ፍርቅና ንሓወና ፍርቅና ክንሓምም የብልናን ገሌና ማስክ እናተኸደና ገሌና ድማ ንሳይንስ እናነጸግና ክንኸይድ ኣይንኽእልን ኢሎም ምክትል ፕሬዝዳንት ማይክ ፔንስ ኣብ ቀረባ ማስክ ምግባር ጀሚሮም ኣለው ካልኦት ክሽፈኑ እውን ጻውዒቶም ኣቕሪቦም ገብረ መድህን ካብዚ ካብ ዋሽንግተን ዲሲ يقنينا قبرين أبزي أب يونايتد ستيتس 4 مليون شغلي أبو ورحي السنة دحر مدمارو قطري شغل ألبوناتنا ب10 حدميتاوي كورد كإلى اللون زي مقدال شغلي ألبونات نخلعي ورحوز قدل زولو حدا مخنياتو تي بكونغرس زحلفة مثل لبدا بزتحاز محوي إيكونومي جنزابيون بريزيدنت ترامب زي إيكونومي أمريكا كاب كورونا فيروس وسيو نابزنا برو درجة إيكونومي ملس كمزلو زرقي للون ሚኒስትር ገንዘብ ስቲፈን ሙኒችን ኣብ መጀመርያ ሰሙን ኣብ ባይቶ ቀሪቡ ቃለ ምስክርነት ኣብ ዝሃበሉ እዋን ቀጻሊ ዝወሃብ ምሕወይ ናብ ተንተሓስየን ዘለዋ ኣብያተ ምግብን ሆቴላትን ከተኩር ይግባእ ኢሎም ናይ ህንዲ ቀዳማይ ሚኒስትር ናሬንድራ ሞዲ ኣብቲ ምስ ቻይና ዞባ ሂማላያ ሃንደበት ተረኺቡ ነቶም ኣብቲ ቦታ ተመዲቦም ዘለዉ ወታደራቱ ኣተባቢዑ ናይ ምስፍሕፋሕ ዘመን ኣብቅዒኡ ሓይልታት ምስፍሕፋሕ ወይ ሰዓሩ ወይ ድፍዮም ዝበለ ቀዳማይ ሚኒስትር ሞዲ እዚ ናይ ልምዓት ዘመን ኢሉ ንቻይና ብሽም ከይጠቐሰ ግን እቲ መልእኽቲ ንዓዓ ምዃኑ እዩ ቻይና ግን ኣብ ዘተ ሰላም ተጸሚድና ምላሽ መሃባ ቀፂላ ዘላ ኣብ መንጎ ዘን ኒውክሌር ዝዓጥቃ ሃገራት እስያ ኣብቲ ዘዋስነን ዞባ ሂማላያ ንዓመታት ክሰሓሓባ ጸኒሐን እየን ኮሎምቢያ ንሓደ ፖሊስ ኣካዳሚ ብምጥቃዕ ብውሕዱ 22 ሰባት ብምቕታል ዝድለዩ ዝነበሩ 8 ጸገማውያን ዕጡቓት ከም ዝማረኸት ኣፍሊጣ ፕሬዝደንት ሃገር ዝወሰድናዮ በይናዊ ምቁራጽ ተኽሲ ብዘይ ምኽባሩ ግብረ መልሲ ብምባል ክልተ ናይ ፓናማ ፕሬዝደንታት ዝነበሩ ብገበናት ምጥፍፋእ ገንዘብ ተኸሲሶም ሪካርዶ ማርቲሊን ዋና ቫሬላን ብምጥፍፋእ ዝተኸሰሱ በብናቶም ዝተፈላለየ ጉዳያት እዩ ማርቲኔሊ بعقبت حقي قطع خلو فاريلا ግን ሽመይ ካብ ገበናት ናጻ ምግባር መስመር መርቲ ክትሓባበረ ይልሎም ፕሬዝዳንት ሜክሲኮ ማኑኤል ኦብራዶር ኣብ ማእከል መዕቆቢ ጉዱኣት ሓሽሽ ዝተፈጸመ ጃምላዊ ቅትለት ኣብ መንጎ ሰበስልጣንን ገበነኛታትን ዝተገብረ ውዲት እንተኮይኑ ክጻረ ኣዚዙ ቬኔዙዌላ ንኣምባሳደር ሕብረት ኤውሮጳ ክተባረሮ ኣሕሊፋቶ ዝነበረት ትእዛዝ ኣቋሪጻቶላ እዚ ዝኸውን ዘሎ ምስ ሕብረት ኤውሮጳ ልዝብ ድሕሪ ምጅማር እዩ ዜና በዚ ፍጸም ናመስግን ነካተወልደን ዜናታት እዚ ሬድዮ ድምፂ ኣሜሪካ እዩ ኢትዮጵያ ሃብ ቅልውላው ንምድሓን ብዘኽእል መልክዑ ምምሕዳራዊ ወተሃደራዊ ፖለቲካውን ውሳነታት ዝህብ በቀዳማይ ሚኒስትር አብይ አሕመድ ዝምራሕ ኮሚቴ ተጣይሹ ይስራሕ ከም ዘሎ ቤት ጽሕፈት ቀዳማይ ሚኒስትር ኢትዮጵያ አፍሊጡ በኻልእ ወገን ድማ ሞት ህቡብ ድምፃዊ ሃጫሉ ሁንዴሳ ሳስዒቡ ኣብ ክልል ኦሮሚያ ተቃውሞን ድሕሪ ቀትለት ሃጫሉ ኣብ ኢትዮጵያ ይምዕብል ዘሎ ኩነታት በቀረባ ይከታተሉ ከም ዘሎ ብምግላጽ ንስድራ ቤታት ሃጫሉን በትዕግርግር ህይወቶም ዝሰኣኑን ጽንዓት ይሃብኩም ኢሎም ኣብቲ ሃገር ህድኣት ክዓስሉን ጸዊዖም ኣለው ጋዜጠኛታት ቪኦኤ ንዘዳለዎ ጸብጸባት ገብረ መድህን ናብ ሓደ ጠሜሩ ካቅርቦ እዩ
نا ኢትዮጵያ ቀዳማይ ሚኒስትር ቤት ጽሕፈት ሓላፊ ፕሬስ ሰክሬታሪያት አቶ ንጉሱ ጥላሁን ንራዲዮ ድምጽ አሜሪካ ኣብዝሃዎ መግለጺ ቀዳማይ ሚኒስትር ኢትዮጵያ አብይ አሕመድ ሎማዓንቲ ምስ ላዕለዎት ሓለፍቲ ዘፈልጸጥታ ፍትሕን ምዝምልከቶም ሰበስልጣን ክልልን ኣብ ዘካየድዎ ምይይጥ ኣብ ሰሙን ዝተፈጥረ ኩነታት ገምጊሞም ኣለው ኢሎም ድሕሪ ሎሚ ናይቲ ሃገር ሰላም ጸጥታን ምርግጋእን ዝህውኽ ህልውና ኢትዮጵያ ኣብ ሓደጋ ዘውድቕን ናይ ህዝቢ ድሕንነት ኣብ ስጋት ዘውድቕን ሃገር ንምፍራስ ዝሰርሕን ዝኾነ ይኹን ኣካል ትዕግስቲ ከም ዘይህሉ ተወሲኑሎ ኢሎም አቶ ንጉሱ ጥላሁን በኻል ወገን ድማ ኣብ ምብራቕ ኦሮሚያ ብሞት ሓጫሉ ብዝተልዓለ ተቃውሞ ብርክት ዝበሉ ሰባት ብሓይልታት ጸጥታ ይእሰሩ ከም ዘለው ተፈሊጡሎ ኣብ ዞባታት ምብራቕን ምዕራብን ሓረርጌ ኣስታት 13 ሰባት ከም ዝተቃትሉ ተሓቢሩሎ ነበርቲ ሃሮማያ ድሬዳዋን ጭሮን ከም ዝገለጽዎ ኣብቶም ዝሓለፉ መዓልታት ዝተልዓለ ተቃውሞ ብምቕጻል ብዙሓት መናእሰይ ይእሰሩ ከም ዘለው ንራድዮ ድምጽ አሜሪካ ገሊጾም ሓደ ነባሪ ሃሮማያ ሎማዓንቲ እውን ሓይልታት ጸጥታ ብዝወሰድዎ ስጉምቲ ህይወት ሰብ ጠፊኡሎ ኢሉ ከም ዝድማ በለ ሎሚ ንግሆ ሓይልታት ጸጥታ ንነበርቲ ቅጥቅጡ ነይሮም ኣብ ገንደ ቆሬ ብዝወረደ ደብዳብ ሓደ ገባር ህይወቱ ሓሊፉሎ ኢሉ እዚ ነባር እዚ ነቲ ቅትለት ዝፍጽምዎ ዘለውን ሓይልታት ምክልኻል ኢትዮጵያ እዮም ኢሉሎ እዚ ነባር እዚ ኣብቶም ዝሓለፉ መዓልታት ኣብ ምብራቕ ሃረርጌ እንተወሓደ 9 ሰባት ብሓይልታት ጸጥታ ተቃቲሎምን ብዙሓት ድማ ተኣሲሮምን ኢሎም ኣለው እዞም ነበርቲ ኣብ ድሬዳዋ እውን ኣብቶም ዝሓለፉ መዓልታት ህይወት ሰብ መጥፉ ብዙሓት ድማ ኣብ ቁጽር ሙዓለሙን ሓደ ነባሪ ብኦሮምኛ ንቪኤ ገሊጽሎ ብፍላይ ኣብ ቀበሌ ባዶ 4 ካብ 10 ንላዕሊ መናእሰይ ምእሳሮም ሓቢሩሎ ኣብ ምዕራብ ሓረርጌ እውን ሓይልታት ጸጥታ ዝሓለፈ ሰሉስ ኣብ ዝተኻየደ ሰልፊ ብዝወሰድዎ ስጉምቲ ልዕሊ 36 ሰባት መጥቃዕቲ ወሪድዎም ካብ መንጎኦም እቶም 5 ሽዑ ህይወቶም ከም ዝሓለፈ እቶም ነበርቲ ሓቢሮም ኣብ ከተማ ኣወዳይ እውን 4 ሰባት ከም ዝተቃተሉ ተዛሪቦም ናይታ ከተማ ከንቲባ ወይዘሮ ንሒማ ሙሳ ግን ዝሞቱ ሰባት ክልተ ጥራሕ እዮም ኢለን ሓላፊ ቤት ጽሕፈት ጸጥታ ዞባ ምብራቕ ሓረርጌ ዝኾኑ አቶ አሕመድ ነጂ አቡበክር በቲ ተቃውሞ ህይወት ሰብ ሓዊሱ ጉድኣት ወሪድሎ ኢሎም በዝሒ ዘይተፈልጡ ሰባት እውን ኣብ ቁጽር ሙዓለም ሓቢሮም ኣብቲ ዞባ ዝተፈጸመ ቅትለት ዘጻሪ ኮሚቴ ተጣይሹ ናይ ምጽራይ ስራሕ ጀሚሩሎ እውን ኢሎም ኣለው ሓይልታት ጸጥታ ንምስፋን ይሰርሑ ከም ዘለው ናይቶም ዞባታት ሓለፍቲ ጸጥታ ሓቢሮም እዚ ከምዚ ኢሉ እናሃለወ ብሞት ሓጫሉ ሁንዴሳ ስነ ስርዓት ምውላዕ ሽምዓ ዝኽርን ናይ ተቃውሞ ሰልፍታትን ኣብ ዝተፈላለዩ ከተማታት ዩናይትድ ስቴትስ ካናዳ ብሪታንያ ጀርመን ስዊድንን ኔዘርላንድን ንሳልሳይ መዓልቲ ከም ዝቀጸለ ተፈሊጡ ትማል ምሸት ኣብ ሚኒሶታ ዝተኻየደ ግን እቲ ዝዓበየ እዩ ተባሂሉሎ ኣብቲ ስነ ስርዓት ናይታ ክፍለ ግዝኣት ኣመሓዳሪን ከንቲባን ሓዘኖምን ደገፎምን ገሊጾም ኣለው ብኻልእ ዜና ዋና ጸሓፊ ሕብራት መንግስታት አንቶኒዮ ጉተረስ ቅትለት ሓጫሉ ሁንዴሳ ሲዒቡ ኣብ ኢትዮጵያ ይምዕብል ዘሎ ኩነታት ብቀረባ ይከታተልዎ ከም ዘለው ኣቀባሊ ቃሎም ስቴፈን ዱጃሪክ ገሊጾም ስድራታት ሓጫሉን ኣብቲ ዕግርግር ህይወቶም ዝሰኣኑን ሓዘኖም ገሊጾም ኣለው መንግስቲ ኢትዮጵያ ነቶም ገበነኛታት ብቅልጡፍ ናብ ሕጊ ንምቕራብ ከረጋግጽ ዘርአዮ ድልውነት ብሓጎስ ተቐቢሎም ኣለው ኩሎም ሰብቲ ሕጃ ነቲ ወጥሪ ካብ ዘጓሃህር ስጉምቲ ክዕቀቡን ህድኣት ክዓስልን እቶም ዋና ጸሓፊ ጸዊዖም ኣለው ገብረ መድህንየ ካብዚ ካብ ዋሽንግተን ዲሲ نمسجنك كجبرة سب السلطان يونايتد ستيتس تمال ربع أب كتمان نيويورك أب كامبتات تشاينا كعز أو خابز تجبروا سبات زتوزد أقرئ إلهم نزت أرض أروت عنات حيزة مالو نسبت أب VOA سعرف ساحزة تلام أب يونايتد ستيتس سب السلطان حلوة وسنن جمرخن كباب 10 منت تون زمزن $800,000 زقمتن وصيئت artificial أقري رأسي كام زحزو نا Associated Press تزاريبهم ابتي بعل سلطان مخطل كومشنر نقدز خنا بريندا سميث كم زبالوك عندما تحز مخنيات إذا نبرت سبعو مسالات دك سبعات بمرقاتن بمقدادن أبيت مأسر تداقينهم مزد الساقيو تحبابرتي بمخان زسارحو تكالات مس يونايتد ستيتس سرحت نقدك سارحو كم زي يخلو مال اختنا محلافيو إلان إذن خلق جزء كاب تشاينا زمزو artificial أقرطات توسد السبقمتن تخون مخنياتو دما اتهم نزد أقرز سرحو سبات قد كبير محسيتي سبعو مسالات يوم زبل تردارس لزل يتباهلو تزتل على كسي تمرميرو سقاب علوات سركب دما أب ودب يونايتد ستيتس تتحيزهم كسانحيهم تباهلو روشان عباس أوغرس أمريكان أكتيفيستيا
ኣብ ቻይና ናይ ሕክምና ዶክተር ዝነበረት ሓፍታ ቅድሚ 2 ዓመት ተወሲዳ ኣበይ ከም ዝኣተወታ ይፍለጥን ምናልባት ተኣሲራ ትኸውን ዝብል ስግኣት ከም ዘለዋ ትዛረብ ንሳ ትብል ነዚ ካብ ቻይና ዝመጽእ ኣርቲፊሻል ፀጉሪ መን ከም ዝሰርሖ ክንፈልጦ ይግባእ እዚ ኣዝዩ ዝሕዝን እዩ ንዓና ድማ ትብል ኣነ ኣብዚ እዋን ሰባት ክፈልጥዎ ዝደሊ ሎሚ እውን ህይወት ግዝኣት ባርያ ዘሕልፉ ሰባት ከም ዘለው እዩ ሓፍተይ እውን ሓንቲ ካብኦም እያ ኣብ ሓዲኡ ቤት ማእሰርቲ እዚ ካልኦት ዝኽዕብትሉ ፀጉሪ ትሰርሕ ትህሉ ኢላ እቲ ብሮብዕ ዝተታሕዘ ብኮንቴነር ዝተጻዕነ ኣርቲፊሻል ፀጉሪ ሎብ ካውንቲ ሜክዚየን ዝተባህለ ትካል ኣብ ወርሒ ጉንበት ዝተለኣኸ እንትኾን ካብ ፕላስቲክ ዝተሰርሐ ኣርቲፊሻል ፀጉሪ እዩ እቲ በዓል ስልጣን ከም ዝበሎ ነቶም ኣቑሑ ናብ ዩናይትድ ስቴትስ ዘእትዎም ኣብ ዶልድ ጆርጂያ ዝርከብ ኦኤስን I&I ብዝበሃል መከፋፈሊ ትካል ፀጉሪ እዩ ቀንዲ ቢሮ እቲ ትካል ኣብ ዳላስ ዝርከብ እንትኾን ምስ ካልኦት ብሕጋዊ መንገዲ ዝተመርቱ ኣቑሑ ኣብ ዩናይትድ ስቴትስ ናብ ዝርከባ ትካላት ሰውልቅን ተረባሕትን ኣቕሪብዎ እዩ ክልቲኦም ሰሞያታት ፀጉሪ ኣብ ምዕራባዊ ዥንጃንግ ኣብቲ ንልዕሊ 4 ዓመት መንግስቲ ቻይና ልዕሊ 1 ሚልዮን ዝኾኑ ዓሌታት ተርኪክ ኣሲሩሉ ዝርከብ ከባቢኦም ዝነብሩ እቲ ከባቢ እዞም ውሕድ ቁፅሪ ዘለዎምን ተኸተልቲ እምነት ምስልምናን ዝኾኑ ናይ ባዕሎም ኣተሓሳስባታት ብምኽታሎም ስዒቡ ቋንቋኦምን ሃይማኖቶምን ንምጥፋእ ከምኡውን ኣካላዊ መጥቃዕትታት ዝብፅሕሎም ዘለው ከባቢ እዩ ብተደጋጋሚ በአሶሺየትድ ፕሬስን ካልኦት ማዕከናት ዜናን ከም ዝተሓበረ እንትኾይኑ እቶም ካብ ሓደ ዓሌት ዝተኣከቡ ሰባት ዝርከብሉ ቤት ማእሰርቲ ጸሊም ፋብሪካ እናተባህለ ከም ዝጽዋዕን መብዛሕትኦም ማልያታት ስፖርትን ካልኦት ዝተፈላለዩ ኣልባሳት ፍሉጣት ብራንድታትን ኣሜሪካ ኣብኡ ከም ዝስርሑ ይሕብሩ ጋዜጠኛ አሶሺየትድ ፕሬስ ቀድሚ 1 ዓመት ኣቢሉ ኣብ ዣንጃንግ ዝርከቡ ሂቴን ሃኦሊን ዝተባህለ ትካል መስርሒ ኣርቲፊሻል ፀጉሪ ምስ ዝቐረበሉ ጥርዓናት ተታሒዙ መጽናዕትን ንምክያድ ኣብ ዝፈተነሉ እዋን በኣዝዩ ዝተሓላለኸን ከቢድ ክትትል ሓለዋ ዝግበረሉን እቲ ትካል ግና መንገዲ ክቐንዑ ከም ዘይከኣለ ይሕብር እቶም ካብ ቤት ማእሰርቲ ሰልጢኖም ዝወፁ ሰባት ከም ዝብልዎ እንትኾይኑ ቀትሪ ኣብቲ ቤት ማእሰርቲ ብሓለዋ ተኸቢቦም ከም ዝውዕሉን ለይቲ ግና ናብቲ መምረቲ ትካል ተወሲዶም ክሰርሑ ከም ዝሓድሩ ይዛረቡ ተኾነ ግን እቲ ፋብሪካ ኣካል ናይቲ ቤት ማእሰርቲ ይኹን ዝተፈልጠ ነገር የለን ሚኒስትሪ ጉዳያት ወጻኢ ቻይና ከም ዝበልዎ ተገዲዶም ዝሰርሑ ይኹኑ ቤት ማእሰርቲ ዓሌት የብልናን ኣብ ዩናይትድ ስቴትስ ዝርከቡ ሰባት ክርድኡና ተስፋ ንገብር ከምኡውን ንጹር ዕላማን ርትዕ ዘለዎ ምንቅስቓሳት ቁጠባን ንግድን ኣብ መንጎ ትካላት ቻይናን ኣሜሪካን ክህሉ ኢና ንደሊ ኢሎም ኣብ ዝሓለፈ ወርሒ ተሕሳስ እቲ ቤት ማእሰርቲ ከም ዝተዓፀወን ኩሎም እቶም ኣብኡ ዝነበሩ ድማ በብዝሰልጠንዎ ዓይነት ሞያ ናብ ስርሖም ከም ዝተዋፈሩ ዝተገልጸ እኳ እንትኾነም ሕዚ እውን እንትኾነ ዝለዓለ ሓለዋን ክትትልን ከም ዝግበረሎም አሶሺየትድ ፕሬስ ዘውፅኦ ሓበሬታ ይገልጽ ተኾነ ግና ሕዚ እውን ዝተረፉ ሰባት ከም ዘለውን እንተስ ናብ ካልኦት ፋብሪካታት ይውሰድዎም ወይ እውን ኣብ ካልኦት ቤት ማእሰርትታት ይተሓዙ ዝተፈልጠ ነገር የለን ተባሂሉ نمسجنك سارة ازي راديو دمت أمريكا ايو نابفولي مدلاو ناخن حالفينا هاجرات عالم زرقاح فيروس كورونا نمقتا أمبيرون أزنبرا إجاداتن قيدتات من قصقاساتن يلعلالوان نزب زملكت كابتن قدامت إجاداتات زفكوساك فلقزاتات أمريكا حانت زخونت جورجيا كنتيبا ختما كلارستن نزخونة إرتراوي أمريكاوي عاوت إياسو الزراري من لنا وين تخيداني الزراري باتو ناوخ حلفكم يغني اللي وينتا شمي عاوت إياسي بحال بزي كتما كلاركسن بحال بزي جزءات ناي جورجيا كبابي كتما أتلانتا نباري هوينة أبزلخو ختمها أبار ناي مخربت ناي تي كتماي كموكا أبزي جزيزي كنتيبا ناي زا كتما كلاركستنيو يعني اللي عاوت نزع على مكان فارين عنكاس لزرهبكوها كنت دفلت دبسح كتماتاتن جزءاتن أمريكا قمون هاجرات عالم نتنبيرنو نبرة معطاو نداف كوسا نجارات تخفيتيو አገልግሎታት መንቀሳቀሳት ተኸፊትዩ ኣብዝብል ኣዋጅና ምእዋጅ ርከባለው ኣሞ መጀመርያት ምኽፋት ዝበሃል ዘሎ እንታይ እዩ
تي مخفات مالت مينتي نتي لبدا حمام نمقوصار بزحات ابيات نقدتات ابيات منغستات تعاطيهم نيروم حجين قس بقس ابزلخو غزات ناي امريكا اب جورجيا مالتيو تعاطي نبريتين بزنسات بيت مغريتات كال مسالطياتاتي بمولو حجس دارغا مولو بمولو تخفيتلو جين دارغا فرقي عقمي ناي اغلغلوتين بسرحه دلوا مالت حجين غزيو تدوسنو اكال نايزلنا غزات تي غفرنريو مالتيو كم بعال بيت مغبي صباقه بيتات كم ناشتو دخونو نقداوي تكالات خفتو سينيرو حجي خا ابز دلو نايو غزي خاني كم بزح سبات دغلغلو نقداوي تكالات كم ناي بارات مسالي وي كلاب وي ناي تلهيت بيتات باركس مسالي تخفيتو مالو سو قطعتات አሉን ከማሉ ወደለዋ ቅድሚ መخፋተን ካብቶም ቀንዲ ቅጥዕታት ከማሉ ወደለዎም አፍ ደገብትናቶም ትካል ናይ ሰራሕተኛታቶም ይኹን ናይ ቶም ዓማዊሎም ረስኒ ናይ ባዲ ቴምፐሬቸር ቼክ ገሮም ይትዎም ካልካ እቲ ጠረጴዛታት ናቶም 6 feet ክፈናታት ከም ዘለዎ ተወሲኑሎ ሶ ስቲል ብዙሕ አሎ ክከታተልዎ ዘለዎ ቅጥዕታት ዝኾነ ይኹን ሰራሕተኛ ምልክታት ሕማም እንተአርዩ ኣብ ገዝኡ ንኽጸንሕ ወይ ከዓ ገዝኡ ንኽሰድዎ ሓደ ካብቶም ቅጥዕታት ማለት እዩ ስቲል ሙሉ ብሙሉ ክንዛነ የብልናን ሶ እቲ ሕግታት ከመን ኮም ይዝብል ምስት ምኽፋት ተን ትካላትን ትምንቅስቃስ ሰባትን ኣብነት ኣብቲ ንስኻ ደለኻዮ ከተማ ንውሰድሞ ድተወስደ ሓድሽ ስጉምትታት ኣለድዩ ብጥዕናዊ መዳይ ብቁጠባዊ መዳይ ድገበርኩሞ ወይ ድተወስደ ስጉምትታት ተሎ ትሓበርካኒ ፍላይ ኣብ ናይ ኮቪድ ናይ ጥዕናዊ ምርመራ ብጣዕሚ ዝርግሐናቱ ሰፊሑሉ ሕጂ ኣብዚ ዘለኹ ከተማ ሕጂ ብዙሕ ሰባት ይምርመሩሎ ኣነ ንባዕለይ ተመርሚረ እግዚአብሔር ይመስገን ኔጌቲቭ ይብልካኒ ሎሚ እቲ ኣገልግሎት ግን ብጣዕሚ ኣብ ዝሓሸ ኩነታት እዩ ዘሎ ሕጂ ካልካ ሓገዛት ግበራሎ ናይዘም ናሽቱ ንግዳዊ ትካላት ከም ለቃሕ ዓይነት ራይ ቤት ናይ ምሕጋዝ መግቢ ናይ ምሕጋዝ ኣብዚ ዘለኽዎ ንኡስ ዞባ ናይ ዲካብ ካውኒ ዝበሃል ሕጂ ካልኣ ግዜ ከመን ንዳሎለና ንነበርቲ ናይዚ ከተማናትና መግቢ ንምሃብ ማለት እዩ ግን እቲ ቀንዲ ጽቡቕ ዜና ዘሎ ኣብዚ ግዜ እዚ እቲ ናይ ምርመራ ዝርግሐ ብጣዕሚ ሰፊሕ ዘሎ ወላ ኣብ ውሽጢ ገዛውቶም ከመን ከይተርፋ ኣብ አፓርትመንት ኮምፕሌክስስ እንዳመፁ ግዜያዊ ናይ መምርመሪ ነቁጣታት እንዳኸፈቱ ምርመራ ይግበራሎ ውሳነ ተወሲኑ ተን ግዛታትን ከተማታቱን ተኸፊተን ማሕለኻታቱን ተኣሊሎ እዚ ውሳነ እዚ ኣብ ግዜው ሰዓቱ እዩ ተገይሩ ኢልካ ተኣምን ኣሜን እቲ ሕቶ ብጣዕሚ ረዚን ሕቶ እዩ ግን ኣነ ብወገነይ ከምዓወት ኣብ ግዜው እዩ ባህላ ኣይኮንኩን ምክንያቱ ካብቲ ሓደጋ ናይቲ ለበዳስ ኣይወፃናና ዘለና ብፍላይ እቲ መስርሕ ሙሉእ ዝኾነ ምርመራ ወይ ከዓ ኮንታክት ትሬሲንግ ክግበር ነይርዎ ቅድሚ ምውሳን ናይ ምኽፋት ካብ ሰብ ናብ ሰብ ስቲል እቲ ለበዳ ሕማም ይመሓላለፍ ዘሎ ኣይወፃናና ዘለና ለበዳ ሕማም ስቲል ኣሎ ምሳና ሶ እቲ ኣሰራርሓስ ጌጋ ነይሩ ባህላ እየ ሕጂ ምስ ምኽፋት ብፍላይ ኣብ ቁጠባዊ መዳይ ደሎ ፅልዋዕ ክመሓየሽ ይኽእል ዶ ኢልካ ተኣምን ዶ እዚ ከመን ካልእ ጽቡቕ ሕቶ እዩ ግን ከም ድሌት ተዝኸውን ቀልጢፉ ዝመሓየሽ ባህላ እየ ግን እሱ ድሌት ዳእምበር እቲ ሓቂ ኣብ ባይታ ዘሎ እዚ ግዜ ከም ዝወስድ እዩ ዘርእየና ምክንያቱ ሙሉ ዓለም እዩ ተፀልዩ ዘሎ እዚ ብጣዕሚ ግዜ ክወስድ እዩ ምትእምማን ኣብ መንጎ ናይ ዓማዊልን ናይ ንግዳዊ ኣውፈርትን ብዙሕ ግዜ ክወስድ እዩ ኣብ ርእሲኡ ከዓ ከም ዝበልክዎ ስቲል እቲ ሓደጋሲ ስለ ዘሎ ቁጠባዊ ንጥፈታት ኣብ ዝነበሮ ንቡር ክምለስ ዝኽእል ኣይመስለንን ኣብ ሓፂር ግዜ እዚ ዘለና ግዜ እዚ ሓድሽ ንቡር ኢና ክንብሎ ንኽእል ወይ ኒው ኖርማል ዝብልዎ ንሱ ከዓ ቀሲልካ እዩ ክመሓየሽ ዝኽእል ምትእምማን ወይ ኮንፊደንስ ናይቲ ኮንሱመር ወይ ናይቲ ተገልጋሊ ዝምለሲ እዚ ናትና ቁጠባ ወይ ናይ ዓለም ቁጠባ ብሓፈሻ ኣብ ዝነበሮ ቀልጢፉስ ኣይክምለስን እዩ ኣብዚ ሓፂር ግዜ ከም ክታበት ገለ እንተተረኺቡ حقيو قلتيفو خمحايش خيل يخون ግን ከም ዘለዎ ዝሕማም ብፍላይ ምቁጽጻር ተደገርናሉ ስጋታት አሉ ሶ ነሰማዕቲ I think ከምዚ ፎልስ ተስፋኽዎም አይደልን ነገራት ኣብ ንቡር ክምለሱ ቀሲልካ ማለት እዩ እምበር ኣብ ሓፂር እዋንሲ ክምለስ ከም ዘይንኽእል I think ኩላትና ንርዶ ይመስለኒ
ከንቲባ ከተማ ክላርክስተን ክፍለ ግዛት ጆርጂያ ዓወት ኢያሱ ስለዝሃብካን መብርሂ ይቀኒለይ አሞዳታ ከተማ ሓላልፎ ትደሊ መልእክት እንተሎ ዕድል ክበካ اوكي يغنيلي انتاي خبل زدلي نخلهم سمعتي استخالكم حجي ولاتي ناي محلقاتاتي لا على امبر نفس وكف سب ناي ولقو حلافنت ويتحتاتنت አለዎ ነፍሱን ንጥዕኑን ክሕሉ ሶ ብዝተኻለኩም አድላይ ደይኮነ ምትእኽኻባት ንግዚኡ ስቲል ከጸንሕ አለዎ እቲ ናይ ማሕበራዊ ምፍንታት ክቅጽል አለዎ ናይ ግድን ኮይኑ እንተ ምትእኽኻብ ወይ ኣብ ቤት መግቢ ከይት ኮይና ቀጻሊ ኢድና ምሕጻብ ኩሎም ቶም ናይ ሕክምናዊ ክኢላታት ድብሎ ዘለው ከነሳልጥ ኣለና ከምኡ ኩሉ እቲ ንሰምዖ ዘለናሲ ብዓይኒ ናይ ሕክምናዊ ኣራያ ንርአዮ ከንፈርሕ ይብልናን ኣድላይ ኮይኑ ንመርመር ብነጻ ብፍላይ ኣገልግሎት እንተኣሎ ብተኸባቢና ንመርመር ማስክ ንግበር ኣብ ክንወጽእ ተኮይና ናይ ግድን ኣድላይ ተኮይኑ ከም መግቢ ክንገዝእ ወይ ገለ ተኮይኑ ካልእ ከዓ ከም ውልቀ ሰብሲ ኣነ ብወገነይ ኩላትና ነትሕድና ነተሓጋገዝ ብሓባር እንተ ሰሪሕና ካብ ዘለናዮ ዓዘቕቲ ብሓባር ክንወጽእና ድብል እምነት ኣለኒ ዜራ ኣብለይ ነመስግነክ ዊንታ እዚ ካብዚ ካብ ዋሽንግተን ዲሲ ዝፍኖ ዘሎ ሬድዮ ድምፂ ኣሜሪካ እዩ سمعتنا قصيدو مرغص منግስቲ ዩናይትድ ስቴትስ ዘንጸባርቕ ርዕሰ አንቀጽ ክንበብ እዩ ንእስያ ጽቡቕ ዝኾነ ንዩናይትድ ስቴትስን ጽቡቕ እዩ ኢለን ላዕለወይቲ ሓጋዚት ምምሕዳር ትካል USAID ቤት ጽሕፈት እስያ ግሎሪያ ስቲል ብምባል ዝጀመረ ርዕሰ አንቀጽ ሚስ ግሎሪያ ስቲል ኣብ ቀረባ ኣብ ዝሃበኦ ቃለ መጠይቕ ንእስያ ዘለና ዓላማ ክብልጽጉ ነፃን ግሉጽነትን ዘለዎምን ርእሶም ንኽኽእሉ ንምሕጋዝን እዩ ምባለን ጠቒስሎም USAID ብፍላይ ቪየትናም ኣብ ሃገራ ግሉጽነት ውጽኢታዊ ንግድን ንኸተማዕብል ኣብ ምሕጋዝ ተዓዊቱ እዩን ኢለን ኣለዋ ሚስ ስቲል Vietnam is now one of the highest growing countries from an economic perspective in the region. ቪየትናም ሕጂ ኣብቲ ዞባ ብመዳይ ዕቤት ኢኮኖሚ ሓንቲ ካብተን ዝውንጨፋ ዘለዋ ሃገራት እያ ብመዳይ ዓለማዊ መለክዒ ተወዳዳራይነት ዝለዓለ ዕቤት ብምውሳኽ ኣብቲ ዞባ ኣብ ዝለዓለ ብርክ ዝርዝራላ እዚ ከዓ ኣብ መነባብሮ ህዝቢ ቪየትናምን ዩናይትድ ስቴትስን ዕዳጋ ኣብ ምርካብን ዓብይ ውጽኢት ገይሩ እዩ ኢለን ኣለዋ ኣብ ኢንዶኔዥያውን USAID ንመዳይ ጸዓት ክምዕብል ኣብ ምግባር ከም መሳርሒ ኮይኑ ዓይ ይብላ ሓጋዚት ኣመሓዳሪ ትካል USAID ሚስ ስቲል We have been working with Indonesia, particularly in the energy sector, and they have been able to ብፍላይ ኣብ ዘፈር ጸዓት ምስ ኢንዶኔዥያ ኮይና ሰሪሕና ኢና ንዘፈር ጸዓት ዘበናዊ ኣብ ምግባር ፖሊሲታቶም ብዙሕ ለውጢ ክገብሩ ክኢሎም እዮም እዚ ንኢንዶኔዥያውያን ጥራይ ዘይኮነስ ንኢንቨስተራት ዩናይትድ ስቴትስን ከም ጽቡቕ ፍልፍል ኢንቨስትመንት ኮይኑ ኣገልግሊ ክብላውን ወሲኸን ኣብ ፊሊፒንስ USAID ኢኮመርስ ማለት ኣብ ቀረብኦም ኣገልግሎት ባንክ ክረኽቡ ንዘይክእሉ ሰባት ብተንቀሳቓሲ ስልኮም ኣቢሎም ኣገልግሎት ባንክ ክረኽቡ ዘኽኣለ ስራሕ ኣብ ምምዕባል ሓጊዙ እዩ ዝግበሩ ክፍልታት ንንግዲ ጥራይ ዘይኮነስ ንዝተገድዑ ኣካላት ማሕበረሰብ እውን ዝወሃብ ገንዘባዊ ሓገዝውን በዚ ሜላ ክጥቀሙ ኣኽኢሉ እዩ USAID ሃገራት እስያ ውልቀዋንነት ንግድን ኢንቨስትመንትን ዘተባብዕ ባይታ ኣብ ምፍጣርን ርእሰን ዝኽእላሉ ቁጠባ ወነንትን ክኾናን ምሕጋዙ ክቕጽል እዩ ላዕለወይቲ ሓጋዚት ምምሕዳር ትካል USAID ዝኾና ሚስ ስቲል ከም ዝበልኦ USAID ምስቶም ውልቀዋንነትን ኢንቨስትመንትን ንምትብባዕ ዝሰርሑን ባይታ ንምምችቻው ፖሊሳቶም ከም ማዕራርዩ ዝደልዩን መንግስታት ንምስራሕ ወጢንሎ ኢለን ክብል ናይ ሎም ርእሰ አንቀጽ ይድምድም ዝሰማዕኩምዎ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሰ አንቀጽ እዩ በዝምባር ናይ ሎሚ ዓርቢ ሓፈሻዊ ምድላዋትና ፈጺምና ኣለና ምሳና ስለ ዘምስኹም ኣዚና ንምስግነኩም እምኒ ኣፈወርቄ ምስ ኩሎም መሳርሕተይ ሰላም ቀዳመ ሰንበት ደሓንቀን This is VOA News. Reporting by remote, I'm David Byrd. President Donald Trump will be at Mount Rushmore on Friday night to kick off the July 4th weekend. AP Washington correspondent Sagar